أبرهام ونبي موسى أملاك أبرهام ونبي موسى أنا استعلم قدست سلاسي تمسكنوا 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 تبل على نفسي بوداس بسم سلاسي بسم آب وولد ومنفس قدوس أحدو أملاك آمين سلام እግዚአብሔር አምላክ መስቀላትኩም ይሁን ስድራ እግዚአብሔር አምላክ ከመይ ሓዲርኩም አነ እግዚአብሔር ይመስገን ክብሪ ይስፋሕ መድኃኔ ዓለም አቦይ ልዑል እግዚአብሔር አምላክና ክሳብ ሰዓት እዚኣ ትጸንሕ እስትንፋስ ዓዲሉ ብጸጋን ብጥዕናን ስለዝዓቀበናን ዘጽንሐናን ክብርን ምስጋናን አምልኮን ውዳሴን ንዘለዓለም ንዑ ይኹኖ ከምኡውን ነታርህርተ ሊና ቅድስተ ቅዱሳን ንጽህተ ንጽሃን ወላዲት አምላክ ወላዲት ቃል ዝኾነት ቅድስቲ ኪዳነ ምሕረት አደይ ቅዱስ ወዳ ብዝሃባ ክብሪ ክብርን ምስጋናን ውዳሴን ይብጽሐያ ከምኡን ኩሎም ቅዱሳና እግዚአብሔር አምላክና ብዘኽበረ መጠን ብዝሃቦም ቃል ኪዳን ከከም ማዕርጎም ክብርን ምስጋናን ንዘለዓለም ንዕኦም ይኹን አሜን 24 ጥሪ ናይ ዕለቱ ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ አሜን 24 ጥሪ ደቂ ተዋህዶ ኩልኹም አቡነ ተክለ ሃይማኖት ፀሓይ በቃል ኪዳኖም ይሓልውኹም ቅድስቲ ክርስቶስ ሳምራ በአማላጅነታ ተዓቅበና ሎማዓንቲ ፀሓይ ናይ ምድረ አጋዚት ዝኾኑ ሓድሽ ሐዋርያ አቡነ ተክለ ሃይማኖት ፀሓይ ጸሎት በመብዛሕ ሓደ እግሮም ዝተሰብረሉ ከምኡ ድማ ዝመንኮስሉ ዕለት እዩ በረከቶምን ጸሎቶምን ናይ ቅዱስ አቦና ምስኩላትና ይኹን ከምኡ ድማ ወርሓዊ በዓል ቅድስቲ ክርስቶስ ሳምራ እዩ መዝሙረ ዳዊት መዝሙር 112 ዝርሕርሕን ዘለቅሕን ሰብ ብፅእ እዩ ንሱ ንነገሩ ብፍርዲ ይፍጽሞ ንዘለዓለም ኣይክናወፅን እዩ እሞ መዘከርታ ጻድቅ ንዘለዓለም ይነብር ክፉእ ወረ ኣይፈርሕን ልቡ ብእግዚአብሔር ተወኪሉ ይጸንዕ ልቡ ጽኑዕ እዩ ትምኒቱ ኣብ ተጻረርቱ ክሳዕ ዝርኢ ኣይፈርሕን ዘረወ ንድኻታት ሃበ ጽድቁ ንዘለዓለም ይነብር ቀርኑ ብኽብሪ ልዕል ክብል እዩ ማቴዎስ ምዕራፍ 5 ጽድቂ ዝጠምዩን ዝጸምኡን ክጸግቡ እዮም እሞ ብፁዓን እዮም ጽሩያት ልቢ ንኣምላኽ ክርእይዎ እዮም እሞ ብፁዓን እዮም ምእንቲ ጽድቂ ይስደዱ መንግስተ ሰማያት ናቶም እያ እሞ ብፁዓን እዮም ዝብል ቃላት ፈጺሞም ዝሓለፉ ቅዱስ አባታችን በረከቶም ኪዳኖም መስኮላትና ይኹን ዝተቀደሰን ዝተባረኸን መዓልቲ ይግበረልና ስንክሳር ጥሪ 24 በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ሓዲስ ሐዋርያ ፀሓይ ዘኢትዮጵያ አቡነ ተክለ ሃይማኖት ዝመንኮስሉን ሓደ እግሮም ብብዝሒ ጸሎት ዝተሰብረትሉን ዕለት እዩ አቡነ ተክለ ሃይማኖት ካብ አቦኦም ጸጋ ዘአብን አዲኦም እግዚአብሔርን ብዕለት 24 ታሕሳስ ተወልዱ ቅድሚ ንአቡነ ተክለ ሃይማኖት ምውላዶም እዞም ወለዲ እዚኦም ሕሩይ ኮይኑ ንዕኦምን ንአምላኽን ዘስምር ከም ናይ ሃናን ኢያቄምን መዕረፊ ዓይኖም ዝኸውን ውላድ ክህቦም ብንምዓት አሰንዮም ይልምኑ ነበሩ ብሕልፊ በዓል መልአክ ቅዱስ ሚካኤል ወወርሒ ካህናት ድኻታትን ነዳያንን ዓዲሞም የብልዕዎም ነበሩ ሓደ ጊዜ ሞተሊሚ ዝተብሃለ ከሓዲ ንግዚሃርያ ምስ ብዙሓት ደቂ ዓዳ ማሪኹ ወሰዳ እሞ መልክዐኛ ብምንባራ እዚ ንጉስ ምስ ረአያ ኣብ ልዕሊ እተን 10 ኣንስቱ አንጊሱ ኣብቲ ንጣዖት ዘስዋኣሉ ቦታ ክወስዳ መዓልቲ ቆፀረ ቅድሚኡ ግና ልብሲ ንግስቲ ኣልቢሶም ከጽንሕዋ አዘዘ እግዚአብሔር ግን ንሸሞንተ መዓልቲ ዝኣክል መግብን ድቃስን አብይዋ ብንምዓት ናብ አምላኽ ጸለየትን ንቅዱስ ሚካኤል ተማሕፀነትን ኮነ ድማ በፍቃድ እግዚአብሔር ቅዱስ ሚካኤል ፈልዩ ነጢቁ ናብቲ ዝዓጥን ዝነበረ ካህን ሰብኣያ ኣብጽሓ ካህን ጸጋ ዘአብ ዓጢኑ ምስ ወድአ ኣብ ብልቡ ጓል ነገስታት ትመስል ኢሉ እንሓሰበ እንከሎ እግዚአብሔር ግን ልብሰ ንግስነታ ኣውፂኣ ሰበይቱ ምዃና ነገረቶ
ብሓንሳብ ኮይኖም ድማ ንኣምላኽ ኣመስኪኖም ናብ ቤቶም ተመልሱ። እንሆ በታለይቲ ዓምደ ብርሃን ብጎኑ ከዋክብቲ ከቢቦም ብሕልሚ ረኣዩ። በታ ዕለት 24 መጋቢት ኣቡነ ተክለ ሃይማኖት ተጸኒሶም 24 ታህሳስ ድማ ተወልዱ። ድሕሪ 3 መዓልቲ ድማ ኣሃዱ ኣብ ቅዱስ ኣሃዱ ወልድ ቅዱስ ኣሃዱ ውእቱ መንፈስ ቅዱስ ኢሎም ኣመስገኑ። ኣቡነ ተክለ ሃይማኖት ኣብ 7 ዓመት ዕድሚኦም መዝሙረ ዳዊትን 81 መጻሕፍትን ምስ ተምሃሩ ካብ ጳጳስ ኣቡነ ቄርሎስ መዓርገ ዲቁና ተቐበሉ። ኣብ ቤተ ክርስቲያን ምስ ኣቦኦም እናገልገሉ ከለዉ ሓደ ግዜ ምስ መታዓቢቶም ካሃድኑ ንበረኻ ወፈሩ። ከምቲ ንጎይታናን ኣምላኽናን ኢየሱስ ክርስቶስ ንሃዋርያት ዓሳ ክገፉ ከለዉ ንስኹም ዓሳ ዘይኮነት ንሰብ ክትገፉ ሰዓቡኒ ዝበሎም ንኣቡነ ተክለ ሃይማኖት ከዓ ንስኻ ሃዳናይ ነፍሳት ክትከውን ኢኻ በሎም። ከምኡውን ከምቲ እግዚኣብሔር ንያዕቆብ ስምካ እስራኤል ይበሃል ዝበሎ ንኣቦና ድማ ድሕሪ ሕጂ ስምካ ፍስሓ ጽዮን ዘይኮነስ ተክለ ሃይማኖት ይበሃል ኢሉ ባሪኹ ሲመተ ሃዋርያውነት ሃቦም። በዚ ድማ ሓዲስ ሃዋርያ እናተባሃሉ ይጽውዑ። ኣቡነ ቄርሎስ ቅድስናኦም ርእዮም ሊቀ ካህናት ክኾኑ ሸየምዎም። ሓደ ግዜ ኣቡነ ተክለ ሃይማኖት ንስብከተ ወንጌል ኣብ ሃዋርያዊ ጉዕዞ እንከለዉ ኣብ ሓንቲ ሰይጣን ዝሓደራ ኦም ዘምልኹ ህዝቢ ዘለዋ ከተታ ትበሃል ቦታ ኣተዉ። ኣቦና ነቲ ሰይጣን ኣብ ቅድሚ ህዝቢ ኣለፋሊፎም ከም ትኪ ኣብነንዎ። እቲ ህዝቢ ድማ ብዓውታ ኣምላኽ ናይ ኣቡነ ተክለ ሃይማኖት ንኣምን እናበሉ ኩሎም ተጠመቑ። ኣቡነ ተክለ ሃይማኖት ኣብ ዝኣተውዎ ዓዲ እናኣመኑ እናኣጥመቑን ተኣምራት እናገበሩን ነቲ ህዝቢ ካብ ኣምልኾ ጣዖት ናብ ኣምልኾተ እግዚኣብሔር ካብ ገቢረ ኃጢአት ናብ ገቢረ ጽድቂ ይመልስዎም። ኣቡነ ተክለ ሃይማኖት ኣብ ግዜ እርጋኖም ማለት የማን ጸጋም ምንቅስቃስ ክደክሞም ከም ዝደለየ ምስ ረኣዩ ኣብ በዓቲ ከይወፁ ንነዊሕ ግዜ ይጽልዩ ነበሩ እሞ ምግቢ ማለት ኣቝጽልቲ ኣብ ሰናብቲ ጥራሕ እናበልዑ ፀሓይ ኮነ ንፋስ ከይረኣዩ ኣብ በዓቶም ተዓጽዮም ምስ ጸለዩ ካብ ብዝሒ ድኻምን ጠጠው ምባልን ሓንቲ እግሮም ተቖርጸት እንተኾነ ከይቋረጹ ብሓንቲ እግሮም ን7 ዓመት ጸሎቶም ቆጸሉ ከይቋረጹ። ኣብዚ ግዜ እዚ እምበኣር ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንኣዴና ቅድስት ድንግል ማርያምን ኣላፍ መላእኽትን ነቢያትን ሃዋርያትን ኣኸቲሉ ቃል ኪዳን ሃቦም። ብስምካ ዝክር ዝገበረ ቤተ ክርስቲያንካ ዝሰርሐ መባእን ካልእን ዝተፈላለየ ብስምካ ጽቡቕ ዝገበረ ናይ ዘለዓለም መንግስተ ሰማያት ከውርሶ እየ ኢሉ ስዒምዎም ንሰማይ ዓረገ። ኣቡነ ተክለ ሃይማኖት ዕለተ ዕረፍቶም ከም ዝበጽሐ ፈሊጦም ነቶም ደቆም ሓደራ በልዎም። ኣብ ክንደኦም ከዓ ኤልሳዕ ዝበሃል ሸመሎም 99 ዓመትን 1 ወርሕን 10 መዓልትን ዕድመ ምስ ገበሩ ብዕለት 24 ነሓሴ ጎይታና ኢየሱስ ክርስቶስ ተገሊጹ ድኻምካን ገድልኻን ኩሉ ተቐቢለዮ እየ ዕረፍትኻ ኣኺሉ እዩ እናበሎም ነብሶም ካብ ስጋኦም ተፈልየት። መላእኽቲ ድማ ክቡር ሞቱ ለጻድቅ በቅድመ እግዚአብሔር ሞት ጻድቅ ኣብ ቅድሚ እግዚአብሔር ክቡር እዩ ዘጸመወ ብዓለም ይሃዩ ለዝልፉ ኣብ ዓለም ዝጻመወ ንዘለዓለም ይዝነብር። ስብሃት ለእግዚአብሔር በሰማያት ወሰላም በምድር ምስጋና ንእግዚአብሔር ኣብ ሰማያት ሰላም እውን ኣብ ምድሪ ኣብ መንጎ ደቂ ሰባት ኢሎም እናዘመሩ ተቐበልዎም። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ድማ 7 ኣኽሊላት ሃቦም። ንሳተን ድማ ምእንቲ ሃይማኖት ቁጽሪ 2 ምእንቲ ከም ሃዋርያት ዜርካ ምስባኽካ፣ ሳልሳይ ምእንቲ ክዕወት ደምካ፣ ራብዓይ ጣዖት ስለ ዘጥፋእካ፣ ሓምሻይ ኢየሩሳሌም ስለ ዝነገድካ፣ ሻድሻይ ምእንቲ ስብረት ዓጽምኻ፣ ሸውዓይ ምእንቲ ድንግልናኻን ንጽህናኻን ከምዚ ኢሉ ናብ ዘለዓለማዊ ዕረፍቲ ኣእተዎም። እግዚአብሔር ኣምላኽ ብጸሎትን ቃል ኪዳንን ኣቡነ ተክለ ሃይማኖት ሓዲስ ሃዋርያ ይሓልወና ኣሜን። ቅድስቲ ማርያም እዛ ቅድስቲ ካብ ዓበይቲ ወገናት ዝኾነት ዝኸበረት ተጋዳሊት እያ። ወለዳ ቅኑዓት ክርስቲያን እዮም። ንሳቶም እውን ንማርያ ብሃይማኖትን ምግባርን ኣዕብዮም ዕድሚኣ ምስ ኣኸለ ከመርዕዋ ሓሰቡ። ነገር ግን ቅድስቲ ማርያ ተመርዕያ ኣብ ዓለም ምንባር ስለ ዘይፈተወት እሺ ኣይበለቶምን።
ወለዳ ምስ ሞቱ ድማ ዝገደፉላ ብዙሕ ወርቅን ንብረትን ኩሉ ንድኻታትን ንጸሞም ዝሓደሩን ሂባ ካብ እስክንድርያ ወጻኢ ናብ ዘሎ ገዳማት ከይዳ ናብ ሓደ ካብኡ ኣተወት። ናብ ገዳም ኣትያ ምስ መንኮሰት ድማ ዓብይ ተጋድሎ ተጋደለት። ኩሉ ግዜ ክሳብ ምሸት ብምጻም ሙሉእ ለይቲ እናጸለየት ን12 ዓመታት ከቶ ወላ ሓንቲ ከይደቀሰት ንተጋድሎኣ ኣብዝሐት። ናይ ክብሪ ኣስኬማ ምስ ለበሰት ድማ ካብ ጡጥ ባዘቶ ዝተሰርሐ ልብሲ ኣብ ልዕሊኣ ለበሰት። በዓታ ክትዓጹ ድማ ወሰነት። ነዚ ሓሳባት ትፈቅደላ እንተኾይና ናብ እመምኔታ ከይዳ እቲ ጽቡቕ ፈቓዳ ሓተተታ እሞ ንሳ ድማ ፈቐደትላ። ድሕሪ እዚ ድማ ቅድስቲ ማርያ ንበዓታ ዓጸወት። ናይ ዕለት ምግባ እትቕበለሉ ንእሽቶ መስኮት ቀደደት። ቅዱስ ስጋኡን ደሙን ድማ ብኡ ትቕበል ነበረት። ኣብታ ውሽጢ በዓታ ድማ ን22 ዓመታት ዓጽያ ነበረት። ኣብዚ ኩሉ ግዜ ድማ ቆይማ ትጽሊ፣ ኣብ ግዜ ድቃስ ከዓ ንእሽቶ ትዕርፍ፣ ለይቲ ኩሉ ድማ ቆይማ ተሓድር። ኣብ 2 መዓልቲ ብማይ ጥራሕ ዝረሓሰ እንጀራ እናተመገበት ነበረት። ዓብይ ጾም ኣብ ዝመጸ ግዜ ድማ በብ3 መዓልቲ እናጾመት ብማይ ዝረሓሰ ዓተር ጥራይ ትቐምስ ነበረት። ጥሪ 11 ዝኽበር ናይ ጥምቀት በዓል ኣብ ዝኾነ ግዜ ድማ ካብቲ ዝተባረኸ ማይ መታን ከምጽኡላ ለመነቶም እሞ ኣምጽኡላ። ቅዱስ ስጋኡን ደሙን ምስ ተቐበለት ከምዚ ካብቲ ማይ ጥምቀት ሰተየት። ድሕሪ እዚ ድማ ናይ ዕረፍታ ግዜ ከም ዝኣኸለ ፈሊጣ ክሳብ ጥሪ 21 ቅዱስ ስጋኡን ክቡር ደሙን ተቐቢላ ደቀሰት። ንእመምኔታ ኣጸዊዓ ምስ ኣምጽእታ ከዓ የእዳዋን ኣጋራን እነስዓመት ናብ ናይ ክብሪ በዓል ቤት ናብ ጎይታይ ክርስቶስ ንዘብጽሕኒ ኣጋርኪ እግዛእ ኣለኹ በለታ። ንኹለን ደናግል ኣጸዊዓ ድማ ተሳለመተን። ድሕሪ 3 መዓልቲ ኩለን ተመሊሰን መጽየን ክበጽሓኣ ተለመነተን። እዚ ድማ ኣብ ጥሪ 24 እዩ። ንሳተን ድማ ከምቲ ዝለመነተን ኣብ ሳልሳይ መዓልቲ ተመሊሰን እንተመጻ ንቅድስቲ ማርያ ዓሪፋ ረኸብኣ። ብክብሪ ገኒዘን ከዓ ምስ ዓስኬረን ናይ ደናግል ኣንበረኣ። ረድኤት በረኸታ ይሕደረና፣ ብጸሎታ ድማ መድኃኔ ዓለም ይምሓረና ኣሜን። እጨገ መርሃ ክርስቶስ። እዞም ጻድቅ ናይ ኩለን ገዳማት ኣቦ እናተባሃሉ እውን ይጽውዑ እዮም። ትውልዶም ሸዋ መራቤታ ሚዳ ክኸውን ከሎ ንገዳማት ብዙሕ ዝደኸሙ ኣቦ እዮም። ብፍላይ ድማ ብጣዕሚ ዝፍለጥሉ ሓደ ገድሊ ኣለዎም። እዚ ድማ ከም ነዳይ ኮይኖም ለሚኖም ንዝረኸብዎ ነቶም ጸሞም ዝሓደሩ ብምምጽዋት ይፍለጡ። ካብ ሃብታማት ለሚኖም ንዝረኸብዎ ንድኻታት መጽዊቶም በቲ ዝተረፈ ድማ ቤተ ክርስቲያን ይሰርሕሉ ነበሩ። ኣደናቂ ገድሎምን ዓጽሞምን ኣብ ደብረ ሊባኖስ ይርከብ። ኣብ ትግራይ ድማ ዓብይ ገዳም ኣለዎም። ዕረፍቶም ከዓ ጥሪ 24 ክኸውን ከሎ እቶም ህዝቢ ግን ዘኽብርዎ ንበዓል ልደቶም እዩ። ረድኤት በረኸቶም ይሕደረና፣ ብጸሎቶም ድማ መድኃኔ ዓለም ክርስቶስ ይምሓረና ኣሜን። ናይ ኩሎም ቅዱሳን ወርሓውን ዓመታውን ተኸቢሮም ዝውዕሉ በረኸቶም ይሕደረና ኣሜን። ጥሪ 24 ዝኽበሩ ዓመታዊ ናይ ቅዱሳን በዓላት ኣቡነ ተክለ ሃይማኖት፣ ቅድስቲ ማርያ ግብፃዊት፣ ዓቢ ኣባ ቢፋ፣ ኣባ ኣብሳዲ ቀሲስ፣ ቅዱሳን ጻድቃነ ሐውዚን። ወርሓዊ በዓላት ድማ ኣቡነ ዘዮሃንስ ዘክብራን ገብርኤል ጣና፣ ቅድስቲ ኣዴና ክርስቶስ ሳምራ፣ ቅዱስ ቶማስ ዘመርዓስ፣ ቅዱስ ሙሴ ጸሊም፣ ቅዱስ ኣጋቢጦስ 24 ካህናተ ሰማይ ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ፣ ዝኽሪ ናይ ጻድቕ ንዓለም ዝነብር ኣሜን። ዝወደቐ ዝነጠበ ቃል ኮነ ዜማ ፊደል ብኣፈ ቅዱሳን ትጓሃን መላእክቲ ተኣረመለይ ኣሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን